ኣብ መጋቢት 2021 ኤቨር ጊቭን ዝተባህለት ኮንቴይነር ዝፃዓነት ናይ ንግዲ መርከብ ንወሽመጥ ስዌዝ ወይ ንስዌዝ ካናል ብምዕፃዋ ዓብይ ኣርእስቲ ዓለምና ምንባራ ይዝከር። ንምዃኑ ኣገዳስነትን ታሪኽን ስዌዝ ካናል ከመይ እዩ? መብዛሕትኡ ዓለም ለኻዊ ንግዲ ብውቅያኖሳትን ባሕርን እዩ ዝመሓላለፍ። ኣብ ዓለምና እቲ ቀንድን ኣገዳስን ክፍሊ ማይ ድማ መትረብ ስዌዝ ኮይኑ ይርከብ ኣሎ። መትረብ ስዌዝ 164 ኪሎ ሜትር ቁመት 56 ድማ ጎድኒ ዘለዎ ሰብ ዝሰርሖ ወሽመጥ ማይ እዩ። እዚ ወሽመጥ ንንቁፅ መሬት ግብፂ ብምኹዓት ቀይሕ ባሕሪ ምስ ማእከላይ ባሕሪ ከራኽባ ኣኽኢልዎን እዩ። ብሳላ ምኹዓት ስዌዝ ካናል ድማ ንኣብነት ካብ ህንዲ ናብ ለንደን ንምጉዓዝ 20,000 ኪሎ ሜትር ዝወስድለን ዝነበረ ናይ ንግዲ መራኽብ ብመትረብ ስዌዝ ግን 11,000 ኪሎ ሜትር ጥራሕ ክወስደለን ኣኽኢልዎን እዩ። ብተወሳኺ ካብ ፖርት ሱዳን ንቱርክ ትኸይድ መርከብ ብደቡብን ሰሜንን ኣፍሪቃ ኣቢላ ኣብ ክንዲ ትኾልል ብመትረብ ስዌዝ ሰንጢቓ ብኣዝዩ ዝቐረበን ዝቐለለን መንገዲ ክኸዳ ገይርዎን እዩ። መትረብ ስዌዝ ድሕሪ ናይ 10 ዓመት ከቢድ ድኻምን ፃዕርን ኣብ 1869 ንመጀመርታ ግዜ ተኸፊቱ ኣገልግሎቱ ጀሚሩ። እዚ ኩዕታ ንምውዳእ ብዙሕ ጉልበትን ማሽነርን ባጀትን እኳ እንተወሰደ ሎሚ ግብፂ ኣብ ዓመት ክሳብ $6 ቢልዮን ተወሳኺ ኣታዊ ክህልዋ ሓጊዝዋ ይርከብ። ሎሚ 30 ሚእታዊ ንግዲ ዓለምና ብስዌዝ ካናል ይሓልፍ ብምዃኑን ዓብይ ኣታዊ ብምህላውን እስራኤል ብመሬታ ዝሓልፍ ወሽመጥ ማይ ክትዝርግሕ ምዃና ብዙሓት ይእምቱ።